ስርዓት ህወሓት ዝፈጠሮ ፀገማት ኣሎ፣ ናይ ደገ ሓይልታት ዝተወሰኹሉ ድሓር ከዓ ኣሎ። ሕዚ ህወሓት ዝፈጠሮም ፀገም ኢልካ ኣልዒልካ ኣለኻ። ያ ህወሓት ትሶም ህወሓት ዝብልዎ እምበር ህወሓት የለን። ኣነ ህወሓት እቲ ኣነ ዝፈልጦ ህወሓት የለን። ትሶም ዝፅውዕዎ ህወሓት ሕዚ ዘሎ ዓርሲ ህወሓት እዩ። ዓርሲ ትፈልጥ ኢኻ መቸም ትግራዋይ ተጋሩ ዝበሃሉ ህዝብታት ከም ንበዓል ዓፋር፣ ኣገው፣ ኩናማ፣ ትግርኛ ዝዛረብዋ ሳሆ ዝዛረቡላ ህዝቢ ዶባ ክስካዕ ዓልዋሃ ምላሽ ብምዕራብ እስካዕ ጸለምቲ ወልቃይት ኩሉ በዚ ከዓ እስካብ መረብ እዚኣ ትበሃል ትግራይ ንምፍጣር እዮም ናብ በረኻ ወፂኦም መጀመርያ። እዚኣ ትበሃል ትግራይ ትበሃል ሃገር እዚኣ ዝሓዘት ንምፍጣር እዮም ንበረኻ። ካብ ስብሓት ንላዕሊ ህወሓት የለን። ስብሓት መን እዛ ናይ ሃገር እዛ ናይ ሪፐብሊክ ትብል መን ኢኹም ኢሉ መጀመርያ ህወሓት ክትለዓል ከላ ቃልሲ ክትጅምር ከላ ማዕርነታዊ ሓድነት እዩ ዝብል ቱ መቃለሲኦም። ኣይኮነን። ህዝቢ ትግራይ ምስ ካልኦት ምስ ህዝቢ ኦሮሞ ወይ ከዓ ምስ ኦሮሞ ክልል፣ ክልል ትግራይ ምስ ኦሮሞ ክልል፣ ክልል ትግራይ ምስ ኣምሓራ ክልል፣ ክልል ትግራይ ምስ ካልኦት ምስ ዓፋር እኳ ማዕረ ኣይነበረት። ኣንብባ እንዶ ኣንብባ። ስማዓ እንዶ ይነግረካ እኮ ኣለኹ። ኣብቲ ዝዓበየ ስእሊ እሞ ንካታዕ ፀገም የብሉን። ናብኣ ካብ ምጉያይሲ ኣብታ ዝዓበየት ስእሊ ንካታዕ። ኣይጎየኹን እኮ ባዕልካ ኢኻ እኒሄ። እንታይ ዝብለካ ኣለኹ? ኣንብባ ንተመልከትቲ እየ ዝብለካ ዘለኹ። ኣይኮነን ኢልካኒ። ኦኬ ችግር የብሉን እኮ ከርእየካ እየ፣ ፀገም የብሉን። ንረጋጋእ፣ ተረጋጋእ እሞ ከርእየካ እየ። ከይዱ ከይዱ ናብዚ ብሄራዊ ማዕርነት ከይዶም ኣለዉ። እንተወሓደ ግን ደሓን እሺ እሞ ክልቲኡ እንዶ ኣርእየኒ እንዶ እሞ ስኻ እንዲኻ ኣይኮነን ትብለኒ። ህወሓት ዘውፅኦ መንገዲ ዘውፅኦ ዘቃለሶ ዕላማ እንታይ ነይሩ ዝብል ክነግረካ እየ። መርትዖ እውን ከቕርበልካ እየ። ን6 ወርሒ እያ ፀኒሓ ዶ ሰሚዕኻ? እንድሕር ዘይሰማዕኻ እንታይ እያ ንሳ? እታ ትግራይ ሪፐብሊክ ትብልስ ን6 ወርሒ ከም ዝፀንሐት እታ ከምኡ ኣይትብልን። መዓት ተጋዳላይ ካብ ህወሓት ዝወፀ ካሊእ ሓሳብ ዘለዎ ኸ ትግራዋይ ዶ ኣይኮነን? ብረታዊ ቃልሲ ወዲእኻ ናብ ፖለቲካዊ ውድብ ተወዲብካ ፖለቲካዊ ውድብ ኮንካ ሰላማዊ ቃልሲ ፖለቲካዊ ቃልሲ ምክያድ መሰል እዩ። ዋላ በብግዚኡ ዘብፅሕዎ ዝነበሩ ታሪካዊ መፃፅኣ እንተኾነ ህወሓት ከም ውድብ ነዚ ክትእርሞ ዶ ኣይነበረን? ካብ ወለዳ ዝነበረ ስሕተት ካብ ወለዶም ዝነበረ ስሕተት ክእርሙ ዶ ይግባእን ነይሩ እዩ እቲ ሕቶ እኮ ነይሩ። ከም ውድብ ሰነድ ኣይነበረን ኢኻ ትብል ዘለኻ ንስኻ። ኣነ ሰነድ እየ ዝዛረብ። ሰነድ ኣይነበረን። ፅቡቕ። ኣነ ግን እንታይ እየ ዝብለካ ኣለኹ፣ ብስርዓት ጭቆና ብሄራዊ ጭቆና ነይሩ። ፅፉፍ ዝኾነ ቃልሲ ዘካይድ ውድብ እንተዝርኢ ህወሓት መፅሓፍ ቅዱስ ኣይኮነትን ሂባትኒ፣ ፖለቲካዊ መስርሕ እዩ። ንሱ ዝስተኻኸል እዩ። ዝሓሸ እንተመፂኡ ዝሓሸ ኢኻ ትመርፅ። ትጋገ ኣለኻ እየ ዝብለካ ኣለኹ። እቲ ዝብሎ ተጋግየ እንተኮይነስ ክትእርመኒ ፀኒሕኻ ዶ ኢልካኒ?